فيلمنا جمر ليلي نفقاريان كاو كتما واتيوم أو جاكا كامبن مقوار بوتانا على جناريناي كاو كتما قروتي مسرحة قوغن نام أغلطهم أوام ناوشت اتجاكا زالت أتقليو أمياتيو إزوم كليتا فقرات زي فلت ونقركن حزاتي مونيو جاكا سلاماوي كامب مقوار بوتا زي كونس ديكيموم بيوت زي واتسولو حدا غنيا حتسولو أتقات قالاي حانت سلاماوي تدمت زي بلا بوتا يرخو غنيت سلام ننو بحي زي تسنحن كليتا منينتهم زي فلت عدوات بستفلالي أنفتحات روام ليلي نامكينا أخد قوي يخدمو كرنكلا كليتا توسخ تودات كاو دحرت أوام واتعم يحزوا أفكاريا نخي قزامو جايك جمرن كلو حدا غافتهم فلات أزحزو سواتي تكسولمو وقرو توقعنا مريتي ودا دقيمون خدسة عدلن كيرخه كاريوم يقتلوامو مسكينيتي ليلي دقيمان خيط الرئة إنا قوتتو ناوشت ازجاكا يتوا دحرزت مثل تغيرو نورع زولا بوتا يوسدنا مو أليكس توالت قلعة مسمح حزوتا تمرتويت كوعشون تتجاوت ترغوا أو كرواخو فيلم دما ولدا داننا جاني إنا دقفوايم داني نعسرت عمت أو نايما تهاجرنا تواقعت سنحوتا درن تخوون سويتو جيني بيوت بمملاسو ترايحو كستيا انتقونا كن أليكس كتحبن كلا أو هيوتا زينو يربوعا فتي ما تقبل يدليتن كتزارو يتدلن فتي ما يتقروان كنزا أكر ريحو متصنحون ناتو طفقات كونو يسمعا حجا هاي سكول سلست ودقه أليكس نكوليش تخدو لساعتي أكلمو داني نقولو تقرارو لعدل كغورو سلسدلي نفت تمرتويت بعلو نخل صحاف قادن يقوون ندادق قدحو قعرفون كلو أليكس أب واحد جون مسارح يزو خمزة لترمو مساءن كلو مسارح خحس كم زي الدوليو بمنقار أما كينا عزو ينخقر فات نقرو داني اتاشو قد كتدليو غمت تخيلو على حسود أمبر قولو نقحقوسن نمكراو نقحقوزون يلو اتاشو قد كأمت أفقادن يقوون قعزو كي قارصو الناس المتخمت سنكلو حدا غنيا إلوم سلاز حسو أو حدا هوتيل كعرفو يوسنو اتوسانو ندان بتاعم صبو كوين يتصنح مغناتو نمجمرا جيزة قالو نكي تقددت تزارو نيرا أتو مساسال ساعات كاوم بزحن كي رحقا اللي زولو محبري سنركب مساعتات بحرسة ساقة زنورة تده أما ترشات قلاقلمو قنيته هتسان هيوت سلازينورو بحاقو زيقونس بحزن يوم تقابلمو إذا محبري سو نمنتايكم زغونو على يفلوتو إذا چigر بتريقا قام يزقط مومزلو إذا محبري سو مزفتر له چigر تطونو مبال زي كدو رحقات كم زي اللون قلت سينيرو أزغط المعلتي أليكس مسوبو أدان قعزان مغطسال تدالمو كافتنا وتدرنا سرحو كتقارصو خم زي دلن كاوزن دحر بعلاتو قعزغط كتصلو خم تخيلن كتنبرون كلا دان عينا نارئي كاو تدرنا ملو خم زواتسن فتسيمو خم زي ملسن كنقران كلو أمنا حقوز تتخون نمجمرا جيزون أو كدمو باقت سحقن في الشاكتو لنترقى ركوم كافتو قعزغ جمهورون كلو بزالت انكاران استقرارون كوينو أما نكدوم تصبيو ملو مكاران كيت اتراترو قعزو أمي قتصلو أليكس ندي أجيني كدولة لا تمكر انتخونا كنافت جاكا زالت انات الوقاتين كلو اتو نيتورك ناتو قرارت تصنحو ملو يتفق صحيك تعربن ملو نغصل متنقرو سلسترفو ملو ليتي ناتو قعزو نزي محدار كامب سريحهم افت جاكا نخحضرو يوسنو داني مسقوالو نخقرارب اتا زالت اتقاطام غير يرئوا أو مجمرة فيلمنا كلتا فقرات زاتو إلى منقد جيروم أفتقد محجلي ليستطرفه له أفكار أستقتل لابوتها يبتحو مثل اليوم سريحهم نخعرف غوف كلون كلو معلالي جمرمو أليكس نسأل دفترة بمرأي سألي تنبر كوحشو أغر تسقاطي تناي مخان حلم خمزي ولات نقرمو نساف فتصوم زي تسقبيتو منقدي اندحدا كوحشو دا زي ولا خوينو كل طغرتا أو سأل بمقار حلما نغد السادد يبارتا تعا اتمشت نسو حيال كورس لزهلي أقدمهم عنجيت أكيون متنح أفتج أكام قصقاسي جمرمو فتسمهم زي تلمودو دمسطات يسمعون داني كونو تدرنا تمكر أزترفهم لعلنا مستعال كإلتو أفتخوا بينهم كم زي لو رقت أنيا نخوون يحقزوا داني اتقوداين كي كهده نتتسكتاتو لهم لسو كخودو مخانو من مجيقر كم زي اليومن حاويلو غزارو يمكر انتخونا قن متصادي اينيرو بخبيدو استعاد أوصو قدما كم منقوتهم أقوام نازولو لي ماتوام حدا غفتم زرفتي نايدان مكينة حزوا خملت يمكر اتون كالو قدما بتواغن ناليش تشاو يوم وقت أفقوم داني كم تنقلوت مساكين منهم زي فلتو قدايت قوون يوم تتصبيهم ونيرهم جنزقت مولو سب نعسرت عمتو كينات زواسيل وتهدر مخانو كيف فلتو داني بريرو بممزا قالو حيزوم زنور وداتنا مريت بموداق حيزوا يهدم نستوسنا رحقات قويم أو تحت حانت أمي حب أمو أليكس تنفاساقت أكونا مكورت نوبو أشوقت كام مكينا قدافا بمالا أزي خمستت عسدن نسحاكو خمزنارنا تزاربت يكرتا تحطو داني جن مسترقاقع دمتي إزي من مالت كم زيكونن نغلط يوم بيوت كم زوج من قلب مئتاي نقولو نغت الرقاقع ينقرا نستوسنا رحقت إنها تقعزو دحر متصنح جن بتما أخل جاكاج أريدو زحلف من قد بابرو يرخومو داني نحدا أنفت نقعزو يوسن
ድሕሪ ዝተወሰነ ጉዕዞ ሓንቲ ሰብ ዘይብላ ትመስል ኣርቪ ኣብ ማእኸል ጫካ ጠጠው ኢላ ይረኽቡ። ዳኒ ሓገዝ ክጽውዕሉ ዝኽእሉ መንገዲ ኣብ ውሽጢ እታ መኪና ተሃልዩ ንምእላሽ ክኸይድ ይሓስብ። ኣሌክስ ግን ፈጺማ ክኸይድ ኣይደልየቶን። ካልእ መጻወድያ ከይኸውን ሰጊኦም ንሰዓታት ኣብ ውሽጢ ጫካ ተሓቢኦም እናርአዩ ይጸንሑ እሞ ምንም ነገር ከም ዘየለ ርግጸኛታት ድሕሪ ምዃን ናፍታ መኪና ተጠንቅቖም ይቐርቡ። እቲ ማዕጾ ዝኸፈትሉ ሰከንድ ግን ሓደ ኸልቢ ብሓይሊ ምንባሕ ይጅምር እሞ ኣብቲ ከባቢ ዝነበሩ ሰባት ናፍቲ ቦታ ይመጹ። ሓደ ሰብኣይ ንዳኒ ብድሕሪት ክሕዞ ይሞክር፣ ግን ብዙሕ ልምዲ ዘለዎ ዳኒ ምንም ከይተቸገረ ናብ መሬት የውድቆ። ንኡ ክሕግዝ ካልኣይ ሰብኣይ ይመጽእ እሞ ክልቲኦም ንዳኒ ይገጥምዎ። ኣብ ከይዲ ድማ እቲ ምስኦም ዝመጸ ሳልሳይ ሰብኣይ ንኣሌክስ ተሸኪምዋ ክሃድም ይሞክር። ዳኒ ሙሉእ ናብ ኮማንዶ ሞድ ኣትዩ ብዘይ ምንም ችግር ሓደ ብሓደ ይውድቖም። ኣብ መጨረሻ ነቲ ጓሉ ተሸኪሙ ዝነበረ ወዲ እውን ስዒቡ በቲ ዓባይ ኣርቪ ምስ ሓደ ዓብዪ ጉንዲ ቀርቂሩ ገዲፍዎ ጓሉ ሒዙ የምልጥ። ግን ብድሕሪቶም ተወሰኽቲ ከም ዝመፁ ኣለዉ ይሰምዑ እሞ ካብቲ ቦታ ብፍጥነት ይጎዩ። ብዙሕን ከይጸንሐ ኣንገዝ ዝተባሃለ ሰብኣይ ብዛዕባ እቲ ጉዳይ ሰሚዑ ናብቲ ቦታ ይመጽእ እሞ ንገዛ ክምለሱ ክውስኑ ከለዉ ጠጠው የብሎም። ዝኾነ ይኹን ደኣ እምበር እዚ ሰብ እዚ ከምዚ ጌርና ከምልጥ ኣይንፈቕደሉን። ዝኸፈልኩም ዋጋ ከፊልኩም ሓዝዎ ኢሉ ይነግሮም እሞ ናይቲ ማሕበረሰቦምን መራሕን ዝኾነ ስታንሊ እውን ብዛዕባ እቲ ጉዳይ ንኸፍልጥዎ ይእዝዞም። ካብቲ ዝነበረ ዕግርግር ድሕሪ ምምላጥ ኣቦን ጓልን ሙሉእ እቲ ቁሸት ከም እተሃድኖሙላን ከይፈለጡ ካርታን ኮምፓስን ስለ ዘይነበሮም ናበይ ይኸዱ ከም ዘለዉ ዘይፈልጡ በቲ ጫካ ምጓዓዞም ይቕጽሉ። እታ ፀሓይ ክትዓርብ ክትጅምር እንከላ ሓንቲ እምኒ ዝተሰቐለታ መጽለሊት ክትከውን እትኽእል ቦታ ይረኽቡ እሞ ኣብኣ ክደቅሱ ይውስኑ። እቲ ቦታ ጽቡቕ መጽለሊ ዝበሃል እኳ እንተዘይኮነ ኣብ ጥራሕ ሜዳ ኣብ ጸልማት ካብ ምትሓዝ ይሓይሽ ኢሉ ኣብኡ ንክሓድር ይውስኑ። እታ ዝተረፈቶም ናይ መጨረሻ ምግቢ እናበልዑ ቅሩተይ ከረጋግዑን ከለዉ እቲ ድንጋጸ ናብ ርእሶም ይኣትዮም። ብጣዕሚ ፈሪሓ ዝነበረት ኣሌክስ ነቦኣ እዞም ሰባት ታወት እዮም ንምንታይ ከኦም ዝሃድኑና ኣለዉ ኢላ ነቦኣ ተሓቶ። ዳኒ ግን ምንም ኣይፈልጥን። ግልፂ መሳርሒ ሒዞም ዝገጥሞ ወታደራት እምበር ከምዚኦም ዝበሉ ዓሊት ፈጺሙ ገጢሞ ይፈልጥን። እቲ ልዕሊኡ ዘፍርሖምሎ ነገር ግን እቶም ሰባት ንኣሌክስ ክቐትልዋ ዘይኮኑስ ሒዞምዋ ኸዲኦም ዝምክሩ ነይሮም። ናይ ጫካ ድምፅታት ከይብዎም ቅሳነት ስኢኖም ክድቅሱን ከለዎ እውን ጭንቆም እናወሰኸ ይመጽእ። ኣብ ዝቕጽል ንግሆ ገና ድቃሶምን ከይሞነዩ ዳኒ ኣብቲ ከባቢ ናይ ዝስበሩ ጨንፈራት ድምፂ ሰሚዑ ይትስእ። በዚ መፂኡን ከይበሎ እውን ሓደ ገጂፍ ሰብኣይ ካራ ሒዙ ናብ ዳኒ እናጎየ ይመጽእ። እቲ ዘጥቅዖ ሰብኣይ ብጣዕሚ ብርቱዕ ስለ ዝነበረ ክልቲኦም ንሂወቶም ክቃለሱ ይጅመሩ። ግን ክንዲ ዝጠንክር ዋላ ይጠንክር ደኣ እምበር ልዕሊ ናይ ዳኒ ወታደራዊ ልምዲ ክመጽእ ስለ ዘይከኣለ ኣብ መጨረሻ ብናይ ባዕሉ ካራ ወጊኡ ይቐትሎ። ግን ንዕረፍቲ ዝኸውን ግዜ ይነበረን። ምክንያቱ ተወሰኽቲ ሰባት ንኣሌክስ ብርሕቐት ይሪእዋ እሞ ናብ ኣገጽ እናጎየ ይመጹ። ዳኒ ናይ ጓሉ ኢድ ሒዙ ነቲ ኸንበረድ ዝሓለ ሩባ ሸጊሩ ተመሊሱ ናፍቲ ጫካ ይኣቲ። ግን እቶም ሃደምቲ እውን እንከይዕረፉ ብተመሳሳሊ ፍጥነት ይስዕዎም። ኣብ መጨረሻ ዳንን ኣሌክስን እናሃደሙ ድሕሪ ምጽናሕ ሓያሉ ውሕጅ ናብ ዘለዎ ሽንጥሮ ብሓደ ገደል ይቕልቀሉ። ብልዕሊኦም ዝስሕቶም ጠያየት እናሓለፈ ዳኒ ሓንቲ መማረፂት ጥራይ ከም ዘለቶም ትርድኦ። ንኣሌክስ ሒዛ እሞ እቲ ገደል ዘሊሎም ናብቲ ሩባ ይኣትዩ። ካብቲ ሩባ ክትንፍሱ እናተቓለሱ ኣምሊጥና ያምና ንኸውን ኢሎም ክወፁ ከለዉ ግን ብርሕቐት ሓደ ሰብ ይሪኦም ኣሎ እዩ። ስታንድ እንትኸውን ኣዛዝን ሓላፍነቶም ሃደንቲ እዩ። መሳርሒ ነጻጺሩ ድማ ጠጠው ንኽብሉ ይእዝዞም። ዳኒ ዋላ ንፉዕ ወታደር ይኹን ደኣ እምበር ካብ ጥይት ከምልጥ ከም ዘይኽእል ይፈልጥ እዩ። ኣዘንጊዖም ርእሱ ይወቕዕዎ እሞ ውንኡ ስሒቱ ናብ መሬት ይወድቕ። ሞይቱ ኢሎም ስለ ዝኣመኑ ኣልዒሎም ናብቲ ሩባ ይድርብይዎ እሞ ነታ ቦኣ እናተቐተለ ሪኣ ተእውት ዝነበረት ኣሌክስ እናጎተቱ ሒዞምዋ ይኸዱ። ኣብዚ ሰዓት ሓደ ዓብዪ ጌጋ ከም ዝፈጸሙ ምንም ኣይፈለጡን። ዳኒ ብትኽክል ከም ዝሞተ ከረጋግጹ ነይርዎም። ርእሱ ክነትዕ እንከሎ ውንኡ ስሒቱ ዝነበረ ዳኒ እቲ ብጣዕሚ ዝሑል ማይ ናይቲ ሩባ ክነቅሕ ይገብሮ እሞ እናሓመሰ ይወፅእ። ብጣዕሚ ደኺሙ ኣብ ተመሳሳሊ ሰዓት ግን ብቁጣዕ ተመሊኡ ርጋፅ እግሮም እናሰዓበ ጓሉ ንምድሓን ደድሕሪኦም ይኸይድ። በቲ ወገን ኣብ ሓደ ኸፍለ ተዓፅያ ዝነበረት ኣሌክስ ንኸፍትዋ ማዕጾ እናኳሕኩሐት ትጸንሕ እሞ ኣብ መጀመርያ ፊልምና እናተጠለፈት ዝረኣናያ ሊሊ ምግቢ ሒዛላ ትመጽእ። ሕዚ ግን ኩልና ከም ዘስተውዓልናዮ ሊሊ ነፍሰ ጡር እያ። ንኣሌክስ እውን ከቢድ መጠንቀቕታትዋ ካብቲ ቦታ መምለጢ ዝበሃል ከምዘየለን ከምልጥ ንዝሞከሮ እውን ከቢድ መቕጻዕቲ ከም ዝጽበዮን። ይኹን ደኣ እምበር ኣሌክስ ተስፋ ቆሪፃ ከፋልቲ ማሕበረሰብ ናይ ምዃን ሓሳብ ኣይነበራን። ስታንሊ ኣቀባብላ ክገብረላ ብዙሕን ከይጸንሐ ይኣቱ እሞ ትኹረቱ ክሳብ ዝስረቕ ብዓቕሊ ተጸቢያ ብጣውላ ውቂዓቱ ካብቲ ክፍሊ ተምልጥ እሞ ናብ ማእኸልቲ ጫካ ኣትያ ብዘይ ምቁራፅ ትጎይ። ኣብ መጨረሻ ክትበጽሕ ከላ ግን ልባ ዝሰብር ነገር ትረክብ። ስታንሊ እውን በቲ ወገን ክስዕባ ኮነ ክጓያ ምንም ኣይተገደሰን። ኣብ ክንዲኡ ፊሽኽ ኢሉ ባዕላ ተመሊሳ ከም እትመጽእ ነቶም ካልኦት ይነግሮም። ምክንያቱ ኣብ ጫካ ከም ዘየለዉ ብደንቢ ገይሩ ይፈልጥ እዩ። ምንም መምለጢ ዘይብላ ብባሕሪ ዝተኸበበት ደሴት እዮም ዝነብሩ ኣለዉ። ሓገዝ ክትጽውዐሉ ትኽእል መንገዲ የብላን ከድሕና ዝመጽእ ሰብ ድማ የለን ኢሉ ተስፋ ንኽትቆርጽ ቀስ ኢሉ ጎና ኮፍ ብምባል ይነግራ። ዝኽብል ከሎ ግን ቅድሚ ሕጂ ገጢሞ ዘይፈልጥ ሓደገኛ ሰብኣይ ጓሉ ንምድሓን ከም ዝቃረበሎ ምንም ኣይፈለጠን። ናይ ስታንሊ ሰራሕተኛታት መጺኦም ንኣሌክስ እናጎተቱ ናብቲ መንበሪኦም ይመልስዋ። ኣብ ሰዓት ዝፈጸሞ ሓደ ዓብዪ ጌጋ ግን ሰባት ስዒብካ ብምቕታል ተወዳዳሪ ንዘይብሉ ሰብኣይ ምልክት ሓዲጎም።
እቲ ምስሊ ተቐይሩ ናብ ዳኒ ወስደና እሞ ንዝተወሰነ ሰዓት እናተኸታተለ ድሕሪ ምጽናሕ እቶም ማሕበረሰብ ናብ ዘዕርፍሉ ቦታ ከም ዝበጽሕ ንርኢ። ካብቲ ሩባ ዝተመለሰ መንፈስ ብቐረባ ከም ዝከታተሎምሎን ከይፈለጡ እናሰተዩን እናተጫወቱን እዮም ነይሮም። ዳኒ ከም መንፈስ ናብ ውሽጢ ዝኽፍሊ ኣተሞ ሓደ ብሓደ ማንም ከይሰምዖ ይቐትሎም። ኣብ ውሽጢ ደቓይቕ ድማ መብዛሕትኦም ቆሲሎም ገሊኦም እግሮም ተሰይሮምን ኣብ ውሽጢ እቲ ገዛ ኣሲሩ ከናዝዞም ይጅመር። ዳኒ መጺኡ ዘሎ ክዛረብ ዘይኮነስ ጓሉ ንምውሳድ እዩ። ናበይ ከም ዝወሰድዋ ንኽነግርዎ ፈቓደኛታት ከይኮኑ ክተርፉ ከለዎ ግን እቶም ውሽጡ ዝነበረ ጨካን ወታደር ይመጽእ እሞ ብዘሰቅቕ መንገዲ ከሳቕዮም ይጅመር። ኣብ መጨረሻ ብጣዕሚ ፈሪሑ ዝነበረ ወዱ ንስታንሊ ዝኾነ ጂሚ እቲ ሓቂ ይናዘዝ። ካሊእ ማሕበረሰብ ዓለም ዝተበላሸየ እዩ ኢሎም ስለ ዝኣመኑ ኣብ ሓንቲ ሰብ ክረኽባ ዘይኽእል ደሴት ከም ዝነብሩን ኣብ ቁሸቶም ዝውለዱ ህፃውንቲ ኩሎም ዝሞቱ ስለ ዝኾኑ ሓደ መፍትሕ ናብ ደሴቶም ዝቐረባ ኣዋልድ እናጠለፉ ብግዲ ንኽጠንሳ እናገበሩ ወለዶኦም ምቕጻል ከም ዝኾነ ንዳኒ ይነግሮ። እዚ ክሰምዕ እንከሎ ዳን ብጣዕሚ ይናደድ። ንጂሚ ድማ እንድሕር ደኣ ናይ ጓሉ ሓንቲ ጨጉሪ ተንኽኣ ጸኒሓቶ ምልእቲ እታ ቁሸት ኣቃጺልዋ ከም ዝምለስ ቃል ይኣትየሉ። ድሕሪ እዚ ዳን ሮድዮ ልዒሉ ንስታንሊ ረኽቦ እሞ እንድሕር ደኣ ንኣሌክስ ብሰላም ሒዝዋ መጺኡ ንጂሚ ብሰላም ሒዝዎ ከም ዝመጽእ ቃል ይኣትየሉ እሞ ኣብ ገምገም እቲ ባሕሪ ንኽራኸቡ ይሰማምዑ። ዳን ግን ከምዚ ዓይነት ሰብ ፈጺምካ ከም ዘይእመን ብደንቢ ገይሩ ይፈልጥ እዩ። ንሳቶም ካብ ደሴቶም ናፍቲ ዘለዎ ክሳብ ዝመጹ እውን እቲ ገዛ ብሓደገኛን ቀታልን መጻወርያታት ይመልኦ። እቲ ጋዝ ከፊቱ ናብ ሙሉእ እቲ ገዛ ንኸይድ ይገብሮ። እታ ብድሕሪት ዝነበረት ክፍሊ እውን ኣብ ሓደጋ ግዜ መሕበኢት ንኽትከውን የዳልያ። ስታንሊ ክበጽሕ እንከሎ ልዕሊ መጠን ክጥንቀቕ ይሞክር። ነቶም ዝተረፉ ወታደራቱ ኣብቲ ጫካን ኣብ ከባቢ እቲ ገዛ ንኽሕብኡ ነጊሩ ንሱ ንኣሌክስ ሒዝዋ ናብ ውሽጢ እቲ ክፍሊ ይኣቲ። ግን ዳን እውን ብደንቢ ተዳልዩ ጸኒሑ። ኣብ ናይ ጂሚ ክሳድ ካራ ቀሚጡ እቲ ክፍሊ ብጋዝ ከም ዝመልአን ንሱ ሓንቲ ጥይት ተተኪሱ ኩላቶም ተቓጺሎም ከም ዝሞቱን የጠንቆ። ደቆም ተቐባቢሎም ዳኒ ኣብ ናይ ጓሉ ኣፍ ዝነበረ ጨርቂ ክልዕሎም ከሎ እቶም ካልኦት ሰብኡት ከቢቦሞም ከም ዘለውን ክቐትልዎም ከም ዝተዳለዩ እንትነግሮ እሞ ስታንሊ ንዳን ብካራ ክቐትሎ ይነጥር። ክልቲኦም እናተጠማጠሙ ከለዉ እቲ ካራ ብሃንደበት ንጂሚ ይወግኦ። ጂሚ ብዙሕ ይጸንሐን ህይወቱ ሓሊፉ ናብ መሬት ክወድቕ እንከሎ ስታንሊ ብጣዕሚ ይናደድ እሞ እቶም ካልኦት ተሓቢኦም ዝነበሩ ወታደራቱ ናብ ውሽጢ እናጎዩ ይኣትዩ። ግን ዳን እውን ናፍታ መሕበኢት ተዳልዋ ዝነበረ ክፍሊ ፈጢኑ ይኣቱ እሞ ኣብ ከይዲ ክርቢት ክውልዕ እንከሎ እቲ ጋዝ ተቓጺሉ እቲ ገዛ ብምሉእ ይፍንጀር። ሳላ ዳኒ ኣቐዲሙ ዝገበሮ ምድላዋት ግን ንሱን ከሉን ምንም ከይተጎድኡ ካብቲ ዝቃጸል ዝነበረ ገዛ ይወፁ። ንሶም ከምልጡ ካብቲ ቦታ ርሒቖም ክኸዱ እንከለዉ ግን ካብቲ ፍርስራስ እቲ ገዛ ኣብ ልዕሊኡ ዝነበሩ ሬሳታት እናደፍአ ሓደ ሰብ ይትስእ። ስታንሊ እዩ ነይሩ። ሕዚ ድማ ኩሉ ነገሩ ዝሰኣነ ሕነ ንምፍዳይ ዘይገብሮ ነገር ዘይብሉ ሰብኣይ ተቐይሩ። እቲ ምስሊ ተቐይሩ ድሕሪ ዝተወሰነ ኣዋርሕ ዳኒ ኣብ ዝተረጋግዐን ሰላማውን ኩነታት ክልቲኦም ወለዳ እናፋነይዋ ናብ ኮሌጅ እናኸደት ንረኽባ። ህይወታ ናብ ንቡር ዝተመለሰት እያ ትመስል። ንኽልቲኦም ወለዳ ተሰናቢታ ኣብ ወደ ዓመት ከም እትመጽን እናጸንሐት ከም እትድውልን ቃልኣት ይሃሎም ትፈላለ። ዳንና ጄኒ ብጓሎም ኮሪዖም ንገዝኦም ክምለሱ እንከለዉ ግን እቲ ሓደገኛ ስታንሊ ሕነ ወዱን ኩሉ ዝተወሰዶ ንኽፈዲ ብርሕቐት ይከታተሎም ከም ዘሎ ምንም ኣይፈለጡን። ከምዚ ኢሉ ዝተወሰነ ግዜ ሓልፍ እሞ በዓል ልደት ዝኽበረሉ ግዜ እናቐረበ ይመጽእ። ኣሌክስ ምስቶም ሓደሽቲ መማህርታን ኣዕርኽታን ድሮ ወደ ዓመት ተኽቢራ ኣውደ ዓመት ናብ ወለዳ ንኽትከይድ ብጣዕሚ እያ ተሃንጥያ ነይራ። ዳን እውን ኣብ ገዛ ጓሉ ንኽትመጽእ ተሃንጥዩ እናተጸበየ እዩ። ደው ኢሉ እንታይ ሰዓት ከም እትመጽን እሱ እንታይ ሰዓት ከይዱ ኣብ ኤርፖርት ቅበላ ከም ዘለዎን የረጋግጽ እሞ ኣሌክስ እውን ምስ መማህርታ ናብ ትገብሮ ዝነበረት ፕሮግራም ትኸይድ። እቲ ፕሮግራም ብጣዕሚ ጽቡቕ ይውዳእ። ኣብ መጨረሻ ግን ናብ ታክሲ ትስቀል እሞ እቲ ሾፌር ፈጺሙ ዘይተጸበዮ ሰብ ኮይኑ ይጸንሕ። ስታንሊ ኣብዚ ግዜ እዚ ዳኒ ጓሉ ካብ ኤርፖርት ክትወፅእ ኣብ ተርሚናል እናተጸበየ እዩ። ዳኒ ጽበዮ ነበረ ጓሉ ንምርኣይ እኳ እንተኾነ ናብ ስልኩ ዝደወለሉ ግን ስታንሊ እዩ ነይሩ። ወደይ ምቕታል ኣብ ህይወትካ ዝፈጸምካዮ ዝዓበየ ጌጋ ኢሉ ክዛረቦ እንከሎ እውን ልቡ ናይ መጨረሻ ድንጋጸ ይመልእ። ዳኒ ሓንቲ ቃል ንኽዛረብ እንከይፈቐደሉ እውን ሓንቲ ግልፂ መልእኽቲ ይሰደሉ። እንድሕር ደኣ ንስኻ ዘይመጺኻ እቲ ዋጋ ትኸፍሎ ጓልካ ኣሌክስ እያ ክትከውን። ፖሊስ ኤፍቢኣይ ወይ ካልእ ሰበ ስልጣን ከይፍለጥካ በይንኻ ምጻእ ጓልካ ብህይወት ናይ ምትራፍ ዕድል ክህልያ ኢሉ ድማ ይነግሮ። ዳኒ ገዛ ክምለስ እንከሎ ጄኒ ዝተፈጠረ ነገር ትሰምዕ እሞ ናይ መጨረሻ ትድንግጽ። ዳኒ ግን እታ ስልኪ ዝዓፀየላ ሰከንድ ንሓደገኛ ቀታሊ ወታደር ተቐይሩ ዘሎ። ናብኡ ዝኸይድሎ ጓሉ ንምድሓን ኢሉ ኢዱ ክህብ ዘይኮነስ እታ ደሴትን ኣብ ቅድሚኡ ዝጸንሑን ደጊሞም ከምዘይምለሱ ንምቕባር እዩ። ቅድሚኡ ግን ናፍታ ዘይተረጋግዐት ጄኒ ይቐርብ እሞ ዓይና እናርአየ ጓሎም ብህይወት ሒዝዋ ከም ዝምለስ ቃልኣት ኢላ ስልጠኑኡን ዝተወሰኑ መሳርሕታትን ጥራይ ተዓጢቑ ናፍቲ ደጊሙ ክምለሶ ዘይደሊ ነበረ ቦታ ይኸይድ። ኣብ ተመሳሳሊ ሰዓት ኣሌክስ ኣብቲ ደሴት ኣብታ ቅድሚ ሕጂ ተዓፂሃላ ዝነበረት ክፍሊ ትትስእ። ምግቢ ሒዛላ ሊሊ ትመጽእ። ግን ከምቲ መጨረሻ ግዜ ዝገደፈታ ነብሰ ፁር የላን። ኣብ ዝነዊሕ ግዜ ወዲ ወሊዳ እያ።
ኣብዚ ፊልም ሕቶ ዝኾነኒ ነገር ግን ዳን ንኣሌክስ ቅድሚ ሕጂ ከድሕና እንከሎ ንምንታይ ብዛዕባ ሊሊ ንፖላዊት ዘይፍለጡ ብዝኾነ ዛንታና ክንቅፅል እንከለና ሊሊ ናብ ኑር ሂወታ ምምላስ ዝበሃል ነገር ሙሉእ ንሙሉእ ተስፋ ከም ዝቆረፀሉን ኣብቲ ማሕበረሰብ ዘለዋ ሂወት ተቐቢላ ወዳ ብሰላም ምዕባይ ከም ዝመረፀትን ትነግራ ኣሌክስ ግን ፈፂሞ ይተዋሓጠላን ኣቦኣ ከድሕና ከም ዝመፅሎን ክልቲአን ከም ልጣ ከም ዝኽእላን ንሊሊ ትነግራ ሊሊ ግን ሓንቲ ቃል እንከይተዛረበት ርእሳ ንቕንቃህላ ትኸይድ ምክንያቱ ወዳ ሓዲጋ ናብ ምንም ክትከይድ ኣይደልን ኣብቲ ግምግም ባሕሪ ናይ ስታንሊ ሰራሕተኛታት እናተፀበይዎ ይሪኦም እሞ ኣብ ክንዲ ጉልበት ርእሱ ተጠቒሙ ከኣትዮም ይውስን ሽጉጡ ጥይት ከም ዘይብላ ርግፀኛ ይኸውን እሞ ኢዱ ሓፍ ኣቢሉ ይቐርቦም እናፀረፍዎን እናነዓቕዎን ፈቲሾም እታ ጥይት ዘይብላ ሽጉጡ ይወስድዋ እሞ ኢዱን ድሕሪት ኣሲሮም ኣብ ጀልባ ሰቒሎም ናፍታ ዝነብሩላ ደሴት ክወስድዎ ይዳለዩ መማረፂ ዝሰኣነ ተስፋ ዝቆረፀ ሰብኣይ ዝሓዙ ይመስልዎም እኔ ዳኒ ግን ናብ ዕላምኡ ንክቐርቡ እዩ ዝጥቀመሎም ኣሎ ናፍታ ጃልባ ቀርቦን ከለዎ ግን ከይረእይዎ ኢዱ ይፍትሕ እሞ ፈፂሞም ከይተፀበይዎ ኣብ ሰከንዳት ንኹላቶም የውድቖም ድሕሪዚ ናፍታ ደሴት ክቐርቦን ከሎ ንኸይጥርጠር ነቶም ምንኦም ዘስሓቶም ናይ ስታንሊ ሰራሕተኛታት ኣብታ ጃልባ ደው ኢሎም ዘለዉ ንክመስሉ ይኣስሮም ዳኒ ናፍታ ደሴት እናቐረበ ክመፅእ እንከሎ ግን እቲ ምስሊ ተቐይሩ ናፍታ ደሴት ይወስደና እሞ ሊሊ ቅድሚ ዓመታት ክትጥለፍ እንከላ ኣብቲ ደሴት ብግዲ ምስ ቶማስ ዝተባሃለ ሓደ ለዋህ ወዲ ተመርዓ ነይራ እቲ ንሳ ዝወለደቶ ህፃን ድማ ኣብታ ቁሸት ድሕሪ ነዊሕ ግዜ ብሂወት ዝተወለደ ናይ መጀመርያ ህፃን እዩ ነይሩ እንተኾነ ግን ካብ ክልቲኦም ዘይወፅእ ብጣዕሚ ሓደገኛ ሚስጥር ኣሎ እቲ ተወሊዱ ህፃን ወዱ ንቶማስ ዘይኮነስ ወዱ ነቲ ሊሊ ክትጥለፍ እንከላ ዝተቐተለ ፍቃሪኣ እዩ ሊሊ ነው ክትመፅእ እንከላ ጀሚራ ነብሰ ፁርያ ነይራ ቶማስ ብደንብ ገይሩ ዋላ ይፍለጥ ዳ እምበር ንዓኣን ነቲ ዝተወለደ ህፃንን ክሕልዮም ስለ ዝደሊ ንማንም ኣይዛረብን ምስ ሕማቓት ሰባት ክነብር ዝተገደደ ጥዑይ ሰብ እዩ ነይሩ ንሊልን ወዳን ንምሕላ ኢሉ ድማ ዘይገብሮ ነገር ኣይነበረን ሊሊ ሰዓት ንኣሌክስ ክትሕግዛ ስለ ዝደልየት ትሰርሕላና መሰለት ሓንቲ ወረቐት ናብ ገዛኣ ትድርየላ ሊሊ እታ ወረቐት ኣልዒላ ክተንብባ እንከላ ልክዕ እንታይ ክትገብር ከም ዘለዋ ብደንብ ጌራ ትፈልጥ ካብ ጠረጴዛ ፋርኬታ ኣልዒላ ትሓብኣ እሞ ብጣዕሚ ትሓምምላ መሲላ ምእዋይ ትጅመር ኣብ ኣፍ ደገ ኮይኑ ዝሕልያ ዝነበረ ዋርድያ እንታይ ከም ዝኾነት ንምርኣይ ናብ ውሽጢ ከኣት እንከሎ ጋእሰጋእን ከይበለት በእቲ ሓብኣቶ ዝነበረት ፋርኬታ ተጥቅዖ ማንም ከይሓዛ ድማ ናብ ውሽጢ ጫካ ኣትያ ምጓይ ትጅምር ሕዚ ግን እግራ ናብ ዝመርሐ ኩነት እንትጎይ ዘላ ሊሊ ናበይ ክትከይድ ከም ዘለዋ ኣብታ ወረቐት ፅሒፋሃላ ነይራ በቲ ወገን ዳኒ እቶም ጋርድታት መሸፈኒ ገይሩ ናፍታ ደሴት እናቐረበ እዩ ግን ቀጢሉ ናፍቲ ደሴት ዝኣቲ ዓሻ ኣይነበረን ቁሩተይ ክትቀርብ እንከላ እውን ይዘልል እሞ እናሓመሰ ማንም ሰብ ከይርአዮ ናፍታ ደሴት ይኣቲ እታ ጃልባ ኣብቲ ደሴት ክትበፅሕ እንከላ ስታንሊ እቶም እሱሩ ሒዞም ክመፁ ሰዲድዎም ዝነበረ ሰራሕተኛታቱ እሱራት ኮይኖም ከም ዝተመለሱ ይርኢ እሞ ብጣዕሚ ይናደድ ግን እዚ ኸይኣክል ኣሌክስ እውን ከም ዘምለጠት ይሰምዕ እሞ ዝበለፀ ይሓርቕ ኣብ ክፍላ እናተንቀሳቐሰ እታ ሊሊ ዝገደፈላ ደብዳቤ ሪኣ እሞ ኣሌክስ ናበይ ከም ተምርሕላ ይፈልጥ ሓደ ካብቶም ሰራሕተኛታቱ ዝኾነ አንገስ ድማ ንኸድካ ይሰዶ ኣብ ውሽጢ እቲ ጫካ ኣሌክስ ብጣዕሚ ተጠንቂቓ እናተንቀሳቐሰት እያ እንተኾነ ግን አንገስ ብጣዕሚ ጎበዝን ናይ ዓመታት ልምድን ተመክሮን ዘለዎ ሃዳኒ እዩ ምንም ከይተቸገረ ይረኽባ እሞ ሒዙ ናብቲ ኣሲራሉ ዝነበረት ቁሸት ይመልሳ ኣብ ተመሳሳሊ ሰዓት አንገስ ንሊሊ እታ ወረቐት ንኣሌክስ ስለ ዝሃበታ እናፈራርሓ ይጸንሕ ንሳ ከም ዝሃባታ ዋላ ትጥለም ቶማስ ንኽምሕራ ኢሉ ምኖሞ አንገስ ንሊሊ ብሽጉጡ ገይሩ ገጻ ምስ ወቕዓ እንድሕር ዳኣ ካልኣይ ግዜ ከምዚ ዓይነት ነገር ገይራ ክልቲኦም ዋጋ ከም ዝኸፍሉ የፈራርሖም ዝተተሓዘት ኣሌክስ ናብቲ ክፍሊ ክትመፅእ እንከላ ስታንሊ ጥዑይን ለዋን ኣቦ ከምዝስል ይሞከር ንኸይጭንቕ ነጊሩ ሽጉጡ ተስሓበ ይቕምጣ እሞ ሓድሽ ክዳውንቲ ሂቡ ኣብ ሓደ ክፍሊ ብምዕጻይ ቀልጢፋ ንኽትቀይር የገድዳ ግን ሕዚ እውን ተዓፅያ ኣሌክስ ተስፋ ይቆረፀትን ኣብ ውሽጢ ዘይሰጠመ ጣውላ ትረክብ እሞ መሳርሒ ንክኾና እቲ መሳመር ሓደ ብሓደ ትመስቶ ኣብ ተመሳሳሊ ሰዓት ዳን ናብ ውሽጢ እቲ ቁሸት ኣትዩ ኩሉ ምንቅስቓሳቶም ብርሕቐት ብደንቢ ገይሩ እናተኸታተሎም እዩ ከመይ ኢሎም ይንቀሳቐሱ ኣሌክስ ሰበይቲ ዓፅያንያ ታይታይ ሰዓት ናመፁ ኸቸክ ይገብርዋ ኣብ ዝቕፅል መዓልቲ ተጠንቂቑ ሓደ ብሓደ ኸጥቅዖም ይጅምር ኣብ ዝሓለፈ ምሸት ሓንቲ ቆልዓ ክትዕፀየሉ ናብ ዝርአዮ ክፍሊ ተሓንዲዱ ከኣት እንከሎ ግን ኣሌክስ ዘይኮነትስ ሊሊ እያ ፀኒሓቶ ሊሊ ነዚ ወታደር ክትሪኦ እንከላ ኣቦኣ ንኣሌክስ ምዃኑ ይርዳኣ እሞ ካብዚ ቦታ እዚ ሒዝካኒ ንኽትከይድ ፈቓደኛ ጥራይ ይኩን እምበር በበይ ከም ንወፅእ ብደንቢ ገይረ እየ ዝፈልጥ ኢላ ሓደ ውዕሊ ተቕርበሉ ዳኒ ግዜን ከየጥፍአ ንሊሊ ሒዝዋ ካብቲ ቅሸት ይወፅእ እሞ ናብ ውሽጢ እቲ ጫካ ኣትዩ ይሕባእ ኣሌክስ ኣበይቲ ዓፅያ ከም ዘላ ብርሑቕ ኮይና ትጥቁሞ እሞ ጓሉ ነፃ ንምውፃእ ክቐርብ እንከሎ ግን ዕዱል ወዱ ይጸንሕ አንገስን ካልኦት ዝተዓጠቑ ብፆቱን ብዝተፈላለየ ኣንፈት መፅኦም ይሕዝዎ አንገስ ግን ንዳነብ ዝረኸበላ ሰከንደ ይቀተሎን ኣብ ክንድኡ ናፍታ ኣሌክስ ተዓፅያላ ዝነበረት ክፍሊ ይወስዶ እሞ ቅድሚ ምማቶም ናይ መጨረሻ ደቃይቕ ተስፋ ስኢኖም እናተሳቐዩ ንኽሕልፍዋ ሓፂቦም ይኸይድ አንገስ ዘይፈለጦ ነገር ግን እዞም ዝሓልፉ ክልተ መዓልታት ኣሌክስ እቶም መሳመር ብኢዳ እናውፀት ቀንያ እታ ጣውላ ለሕሊሓታ እያ ዳን እንከይተቸገረ ይሰብራ እሞ ማንም እንከይርኦም ወፂኦም ደጊሞም ናብቲ ጫካ ይኣትዩ
ደጊሞም ምስ ሊሊ ይራኸቡ እሞ ክኸዱ ክዳለዩ ከለዉ ክትከይድ ከም ዘይትኽእል ትነግሮም። ምክንያቱ ወዳ ሕጂ ነፍቲ ቁሸት እዩ ዘሎ። ቶማስ ጥዑይ ሰብ ከም ዝኾነ ድሕሪ ምንጋር ናይ ተንጀላዊ መፍትሕ ንሱ ከቐብሎም ምዃኑ ትነግሮም። ግን ዳን ሓዲግዋ ክኸይድ ስለ ዘይደልየ ንሱ ትኹረት እቶም ጋርድታት ይሰርቕ እሞ ሊልና ኣሌክስ ናብቲ ቁሸት ተመሊሰን እቲ ህፃን ሒዞ ንኡ ክወፃ ይሞክራ። ሊሊ ንቶማስ ምስቲ ህፃን ትረኽቦ እሞ እዚ ማሕበረሰብ ጥዑይ ስለ ዘይኮነ ምሳይ ብሓደ ንህደም እሞ ህይወት ናብ ከተማ ንቕፅል ኢላ ተማኽሮ። ሓድሽ ህይወት ክጅምረሉ ዝኽእል ዕድል ዝረኣየ ቶማስ ፍቓደኛ ይኸውን እሞ ንስን ኣብቲ ገምገም ባሕር ንኽፅበይኦ ንሱ ድማ እቲ መፍትሒ ሒዙ ንክሓልፍ ተሰማሚዖም ይፈላለዩ። ስታንሊ ናብቲ ኣቦን ጓሉን ዓፂሉ ነበረ ክፍሊ ክመፅእ እንከሎ ከም ዘምለጡ ይርኢ እሞ ብጣዕሚ ይሓረቕ። ኣብቲ ሰዓት ንሱ እውን ንመወዳእታ ግዜ ኢሉ ኣዳሊዋ ዝነበረ ፕላን ምትግባር ይጅመር። ዳኒ ናብቲ ገዛ ክመፅእ እንከሎ እንከይፈለጠ ሰበይቱ ጄን እውን ጠሊፎም ናብኦም ፅዮማ ነይሮም። ብሮድዮ ገይሩ ሰበይቱ እናኣወየት የስምዖ እሞ እንድሕር ደኣ ክትመውት ዘይደልያ ኮይንካ ኣብ ውሽጢ 5 ደቂቓ ኩሉ ዕጥቅኻ ራጊፍካ ናብዛ ቁሸት ተመለስ ኢሎም ይነግርዎ። ነገራት ብሓደ ግዜ ክበላሸዩ ይጅምሩ። ንሱ ከይኣክል እቲ መፍትሒ ክሰርቕ ከይዱ ዝነበረ ቶማስ እውን ይተሓዝ እሞ ኣብ ቅድሚቶም ማሕበረሰብ ክቕተል እናተጎተተ ይመፅእ። ግን ቶማስ ኣይፈርሕን። ንስታንሊ እቲ ግልፂ ይዛረቦ እዚ ማሕበረሰብ እዚ ብፍቕሪ ዘይኮነስ ብፍርሒ እዩ ዝነብር። ንስኻ እውን ኣቦ ዘይኮንካስ ኣራዊት ኢኻ ይዛረቦ እሞ ተናዲዱ ዝነበረ ስታንሊ ጋኣን ከይበለ ሽጉጥ ኣውፂኡ ንቶማስ ይቐትሎ። ኣብ ሰዓት እዚ ኣሌክስ እንከይተረእየት ናብ ናይ ስታንሊ ክፍሊ ተኣቱ እሞ እቲ መሳርሒ ዘቕምጠሉ ሳንዱቕ ከፊታ ክትወስድ እናተዳለየት እንከላ ሓንቲ ሰበይቲ መሳርሒ ትጥቁመላ። እንተኾነ ግን እታ ሰበይቲ ስታንሊ ንቶማስ እናቐተሎ ክትርኢ እንከላ ብጣዕሚ ትሓርቕ። ምክንያቱ ቶማስ ውላዳ እዩ ነይሩ። ሓዘንን ንደትን ተመሊኣ ኣሌክስ ንኽትከይድ ትፈቕደላ። ዳን እውን ኢዱ ንላዕሊ ገይሩ ሰበይቱ ንምድሓን ናብታ ቁሸት ይምለስ። ሕነ ወዱ ንምፍዳይ ንዳን ክቆትሎ እናተዳለየ እንከሎ ግን ብድሕሪት ናይ ጥይት ድምፂ ይስማዕ እሞ ስታንሊ እውን ገፁ እናደመየ ናብ መሬት ይወድቕ። እታ ዝተኮሰት ኣሌክስ እያ ነይራ። ንዓኣን ነበርቲ እታ ቁሸትን ነፃነት ከሊእዎም ዝነበረ ኣራዊት እውን ከምዚ ጌራ ተዕርፎ። ስታንሊ ድሕሪ ምማቱ እቶም ካልኦት ቀልጢፎም ኢዶም ይህቡ። ነበርቲ እታ ቁሸት እውን ብናቱ ሞት ክሕጎሱ ይጅምሩ። ዳን እውን ድሕሪ ነዊሕ ቃልሲ ከምዚ ኢሉ ሰበይቱን ጓሉን ሊልን ወዳን ሒዞም ናብ ጃልባ ተሰቒሎም ናብቲ ሰላማውን ነፃነት ዝበዝሖውን ህይወቶም እናተመለሱ እናረኣና ፊልምና ይውዳእ። ኣብ ናይ ሎማዓንቲ ፊልምና እቲ ጠልፍዎ ዘለኹም ሰብ ኣቦኡ ጥሮተኛ ወታደር ወይ ኮማንዶ ከም ዘይኮነ ክትረጋግፁ ከም ዘለኩም ብደንቢ ገይሩ የምሂርና። እዚኦም ዝመሰሉ ካልኦት ቁም ነገራት እናሓዝኩም ከም ዝተዘናጋዕኹም ተስፋ ይገብር። ብወገነይ ካብ 17 ወይ ክሓልፍ እየ። ክንደይ ከምትዎ ኮመንት ምጽሓፍ ሓሳብ ርእይቶኹም ምክፋል ቻናልና ድማ ሳብስክራይብ ምግባር ከይትርስዑ ብኻልኦት ፊልምታት ደጊምና ሳንረኸብ ሰናይ ጻንሒት